ሰላም ሰላም ተኸታተልቲ መደብ ኤሪ ኒው ቲቪ ኣብ ዘለኹምዎ ሰላምን እናተመነኹ ከመይ ትንዩ መቸም ሳብስክራይብ ከይገበርኩም ትሪእና ዘለኹም በዚሕኩም ከም ዘለኹም ዩቲብ ይሕብረና ኣሎ ብዝተኸኣለኩም መጠን ካባኹም ዝድለ ሳብስክራይብ ሸር ላይክ ከምኡ እውን ሃናፅ ርእይቶ ተሊኩም ሃናፅ ርእይቶም ኣብ ቦታ ኮመንት ምግዳፍ እዩ ለዚ ሳብስክራይብ ኣይተውሕዱልና እንዳበልና እዛ ቻነል ከተዕቢዋ ከዓ እና ይዕድመኩም ማለት እዩ ሎማዓንቲ ሕፅር ዝበለ መደባት ሓደ ቁሩብ መደባት ሒዘልኩም መፅኦ ዘለኹ ደቂ ዓደይ ብቐንዲ ወይ ቀዳመይቲ ጌርና ንሪኣ ለንቅነ ብዛዕባ ሓደ ሓውና ኣብ ቲክቶክ ብስምዒት ተደርፊቱ ይኹን ኣብ ክጠውን ውፅእ ኢሉ ይኹን ብዙሕ ተዛሪቡ ነይሩ በኣ ክንጅምር እሞ ንዓኣ ሃይላይት ክንገብራ ኢና ብድሕሪኡ እውን ቁሩብ መደባት ኣለኒ ኣይትፈለዩኒ ኣዝኩም እውን ኣይፈለየኒ እንዳበልኩ ከምቲ ልሙድ ላይክ ሸር ሳብስክራይብ ከምኡ ኮመንት እንዳገበርኩም ከተተባብዑኒ እናዓድመኩም ደቂ ዓደይ ናብኡ ከብለኩም كدو يحكو تبلمبر هجي امباس خنزي دنيلكا مس حزبي ወይ ከዓ ቲክ ቶክ መፅኻ ይኮንካ እንትጠርዕ በት መምርሒ ናይ ኤምባሲ ቦይኻ ትኸይድካ ትኸይድ ክሳብ ሃገራዊ ክሳብ ዝኾንካ ካልኣይ ካብ ኤርትራ ሓቐኒኻ እንታይ ደብዳቤ ደው ኣቢሎ ዝብል ትእዛዝ ሂብካ ደው ምባሉ we are not satisfied with the decision ስለዚ ንሕና we are appealing to the government of Eritrea especially to representative of Eritrea in Washington DC reconsider ክገብሮ ተስፋ ንገብር ማለት እዩ ስለዚ ካብ ሕጂ ነንያው እዚ ሓውና ከምዛ ትሰምዕዎ ዘለኹም ብፅቡቕ መንፈስን ብፅቡቕ ሓሳብን ተበጊሱ ክኸውን ይኽእል እዩ ንኤርትራ ምልማዕ ንሃገሩ እቲ ክገብሮ ዝግብኦን በቲ ትምህርቱ ተደሪኹ ክገብሮ ዝግብኦ ንሃገሩ ሓሲቡን መርሚሩን ተበጊሱ ክኸውን ይኽእል እዩ ብሰናይ ድሌትን ብሰናይ ብተስፋን ማለት እየ ኮይኑ ግን ሓደ ነገር ክንፈልጦ ዘለና ነገር ኣለ ሕጊ ዝበሃል ኣሎ ሕግን ሕጋውነትን ዝበሃል ኣሎ ብሽም ንኤርትራ ፅቡቕ ምድላይ ጥራይ ናፅነት ኣለኒ ከም ድላይ ክገብር እየ ማለት ኣይኮነን መንግስቲ ንዝኾነ ይኹን ናይ ወፃኢ ይኹን ናይ ውሽጢ ሃገር ዘሎ ዜግኡ ብሕጊ እዩ ዝቕይዶ ነዚ ሕጊ እዚ ንምንጋስ እዩ ከዓ ሰብ ዝፅዕርን ዝጎይን ማለት እዩ ንኣብነት እዚ ሓውና ሰናይ ነገር ተበጊሱ ክኸውን እንዳኸኣለ ከሎ ንምንታይ እቲ ሕግን ሕጋውነትን ግን ይርስዖ ኣሎ እቲ ክገብሮ ዝግብኦ ነገራት ምስ ኤምባሲ ቀዳማይ ነገር ኣብ ካናዳ እዩ ዘሎ ናይ ካናዳ ዜግነት እዩ ዘለዎ ካናዳዊ ከም ምዃኑ እዩ ዝፍለጥ ኤርትራዊ ይኮነን እዚ ከም ሓደ ናይ ኣብ ንኣብነት ኣብ ኤርትራ ከይዱ ኢንቨስት ክገብር ከሎ ወይ ሰናይ ተግባር ክገብር ከሎ ከም ካናዳዊ እምበር ከም ኤርትራዊ ኮይኑ ይኮነን
ካናዳዊ እዩ ዝብል ናይ ካናዳ ዜግነት መንነቱስ ካናዳዊ እዩ ዜግነት እዩ ዘይቀየረ ዜግነት ቀይሩ እዩ መንነት እዩ ዘይቀየረ ስለዚ እዚ ሰብ ካናዳዊ እንድሕር ኮይኑ ኣብታ ሃገር ዝግበር ነገር ብመንግስቲ ካናዳ ሓሊፉ ናብ ብኤምባሲ ገይሩ ካብ ኤምባሲ ከዓ ናብ ኤርትራ እዩ ዝኸይድ ዝግብኦ እዚ ግን ጥር ኢሉ ምስቶም ኣብ ኤርትራ ዘለዉ ተረዳዲኤ ብምባል ይኸይድ ፈቲኑ ኣብ መጨረሻ መንግስቲ ከዓ እንታይ ይብሎ ሕጊ ኣተግብር ብኤምባሲ ጌርካ ምፃእ ዝኾነ ሰብ ሕጂ ንኣብነት ኣነ ከም ኣነ ማለት እዩ ኣብ ኤርትራ ኢንቨስት ክገብር ተደልየ ገንዘብ እዩ ናተይ እዩ ናይ ህዝቢ ይኮንኩን ናይ ህዝቢ ናይ ገንዘብ እዩ እንተኮይኑ ምስ ኤምባሲ ተረዳዲኤ ወላይ ተረዳዳእኩ ትኽኢለ ክኸይድ ይኽእል እዩ ገንዘብ ህዝቢ ግን ጅባ መን ክመልእ ድሓር ተረዲእኩምኒ ንኣብነት እዞም ንኣብነት እዝን ማዕበልን ዘባእሶም ወይ ዘኮረዮም ነገር ተልዩ በቲ ገንዘብ ናይ ህዝቢ ገይሮም ጅብኦም ዘይመልኡ ጥራሕ እምበር ናይ ብሓቂ እዞም ሰባት እዚኦም ሲ ሕግን ሕጋውነትን ኣተግብር ምስ በለካ መንግስቲ ንምንታይ ትኹሪ ፅባሕ ንጎ መንግስቲ እንድሕር በሊዕዎ ኣዳዕዲዕካ ክትዛረብ ትኽእል ኢኻ መንግስቲ ሕግን ሕጋውነትን ኣተግብር ስለ ዝበለኒ ኢልካ ዓፈርፈር ክትብልን ወይ ኣንጻር መንግስትን ኣንጻር ካልእን ኣንጻሩ ክትከይድ ግን እንታይ ዝርዳእና መሲልኩም እስኻ ሕጊ ከም ዘይደለኻ ነቲ ዘዋፅኦ ህዝቢ ክትበልዕ ክትረብሓሉ ስለ ዝደለኻ እንድሕር ከምኡ ኮይኑ ዳ ናይ ህዝቢ ኮ መንግስቲ እዩ ዝውንኖ ናትካ ግን ናትካ እዩ መንግስቲ ከኣትወካ ይክእልኒ ንስኻ ብጎፋውንድሚ ዘውፃኻዮ ገንዘብ መንግስቲ ኢዳ ኣለዎ ናይ ህዝቢ እዩ ናትካ ኣይኮነን ካብ ጅባኻ ጫሕ ኣቢልካ ዝኸፈልካዮ የለን ኩሉ ግዜ ገንዘበይ እዩ ትብሎ ተኾንካ ንስኻ ሃብታም ተኾንካ ካባኻ ካፒታል ናትካ ተጠቂምካ ኣብ ኤርትራ ኢንቨስት ክትገብር ተደሊኻ ግን መንግስቲ ንስኻ ነቲ ትካላትን መፃኢ ናይቲ ትካልን ክሓስብ ጥራሕ እዩ ዝኽእል እምበር ካፒታልካ ከመይ እዩ ዝሓስብ እምበር ሼር ከኣትወካ ወይ ድማ ኣረክብ ወይ ቁፅጥር ገብረልካ ይክእልኒ ንስኻ ካብ ህዝቢ ተቐቢልካ ትወስዶ ገንዘብ ግን ብመንግስቲ ከተማእክሎ ግድን እዩ ምክንያቱ ናትካ ኣይኮነን ገንዘብ ንስኻ እንታይ ትሓስብ ኣለኻ ገንዘብካ ወይ ጅባኻ ንምዕባይ ኢኻ ትፅዕር ዘለኻ ወይ ጅባኻ ንምህጣር እምበር ንሃገር ኣይሓሰብካ ንመንግስቲ ሓሰብካ ንህዝቢ ሓሰብካ ሕጂ እዚ ጀሚሩ ዘሎ ካብ ማዕበል ጀሚርካ እዚ እውን ቀፂልዎ ዘሎ በቃ ጃስት ጅብኦም ስለ ዘይህፀሩ እዮም ዝዛረቡ ዘሎ እምበር ናይ ብሓቂ ንመንግስቲ ኤርትራ ሓልዮም ኣይኮኑን ማለት እዩ ንመንግስቲ ክትሓሊ ተኾንካ ብዛዕባ መንግስትን ሃገርን ህዝብን ተሓሊ ተኾንካ ካፒታልካ ተጠቂምካ እንዶ ስራሕ ንኣብነት ኣብ ኡጋንዳ ኣብ ዝተፈላለየ ሃገራት ዘለዉ ኤርትራውያን መጀመርታ ተኺሎም ኣይኮነን ናብኡ ዝኸዱ ኢንቨስት ገብሩ ማንም ሃገር ናይ ማንም ሃገር ናብ ካልእቲ ሃገር ከይዱ ወይ ናብ ካልእ ሃገር ከይዱ ኢንቨስት ገብር ከሎ ሕግን ሕጋውነትን ኣተግቢሩ እዩ ካፒታሉ ይርአ መፃኢ ናይቲ ትካል ውሑስ ድዩ ፅባሕ ንጎ ጀሚርዎ ኣብ ጠፈሻ እንድሕር ጠፊሹ መንግስቲ ክሳራ እዩ እዚ ኩሉ መንግስቲ ክርኢ ከዓ ግድን እዩ ናትካ ከዓ ናትካን ናይ ማዕበልን ሽግር ከዓ ጎፋውንድሚ እዩ እዚ ጎፋውንዲ ማለት እንታይ እዩ ሃቡና ገንዘብ ኣዋፅሉና ከምዚ ክንገብር ስለዚ መንግስቲ ከኣትዎ ብሕግን ሕጋውነትን ናይ መንግስቲ ክኸይድ ከዓ ግድን እዩ መንግስቲ ከማእክሎ ኣለዎ ንኣብነት ማዕበል ቤት ትምህርቲ ክሰርሕ ኢሉ ሓሲቡ ጎፋውንድሚ ከፊቱ ቤት ትምህርቲ ምስራሕ ኣይኮነን ኮ ትቀንዲ ፀገም መምሃራን ዓመት ዓመት መን ወርሒ ወርሒ መን ክኸፍሎም እዩ ነቲ ቤት ትምህርቲ ዝኾን መሳለጢ ካበይ ይምፃእ ካብ ነታ ቤት ትምህርቲ ምስራሕ ነቲ ተዳኺሙ ዘሎ ቤት ትምህርትታት ኣሐዲስካ ነቶም መምሃራን ደሞዞም ኣዕቢኻ መሳለጥያታት ምምፃእ ዶ ኣይመሓሽን ካብ ሓድሽ ቤት ትምህርቲ ምስራሕ ስለዚ መንግስቲ ከማእክሎ ግድን እዩ ኣብ ኢድ መንግስቲ ከኣቱ ከዓ ግድን እዩ ምክንያቱ ቤት ትምህርቲ ማዕበል ሓሲብዎ ነበረ ሜይቢ ብህዝቢ ገንዘብ ብናይ ህዝቢ ገንዘብ ገይሩ ቤት ትምህርቲ ክሰርሕ እሞ ቢዝነሱ ከካዕብት ይሓሲቡ ነይሩ እምበር ናይ ብሓቂ ንህዝቢ ሓሊ ይኮነን ህዝቢ ኤርትራ
ሓንቲ ፀገም ዘላትና ብፍላይ ህዝቢ ኣዴታትናን ኣቦታትናን ንኹን ወላ መንእሰያትና ንኤርትራ ዝግበር ነገር ብሰናይ ንሪኦ ግን ብዙሕ ሰብ ይፃወተልና ዘሎ ክንእረመሉ ዘለና ነገር እዩ ኩሉ ግዜ ገፋውን ድማ ናይ ህዝቢ ናብ ህዝቢ ኤርትራ እንተኮይኑ ብሕማም ደረጃ በሓን ሕማም እዩ ዘይመክሕ እዩ ብቁልጡፍ ክኸውን ዘለዎ ናብቲ ህዝቢ መን ወካሊኡ እውን ክንፈልጥ ግድን እዩ እዚ ናብ ህዝቢ ኤርትራ ናብ ሰራዊት ዶ ናብ ከምዚ ክሰርሐ ከምዚ ክንገብር ደሊና ዶ ዝብል ግን ማእከልነት ኣለዎ ድዩ እቲ ጎፋውንዲ ምክንሓትት ክንክእል ኣለና መንግስቲ ማእኪልዎ ድዩ እዚ ዝተዋፀአ ናይ ማዕበል ናይ ቤት ትምህርቲ ኢልካ ሕጂ ኣብ ጅቡ ኣትዩ ማንም ሰብ ዝተኸፍለ የለን ኩሉ ግዜ ማንም ሰብ ዘምፅኦ ክንሓትት ክንክእል ኣለና ማእከልነት ኣለዎ ድዩ መንግስቲ ማእኪልዎ ድዩ ውልቃዊ ንኣብነት ካንሰር ሓሚሙ ድዩ ተፈላለየ ሕማም ሓሚሙ ዝመፀ ናይ ውልቂ ስለ ዝኾነ ብዘየገድስ ማእከልነት መንግስቲ ክትብል ኣይትኽእልኒ ኢኻ ናይ ውልቂ እዩ እንተ ኣብ ኤርትራ ዝስራሕ ግን ማእከልነት መንግስቲ ከማእክሎ ኣለዎ መንግስቲ ፅጉማቱ ፈልጥ እዩ መንግስቲ ጉድለታቱ ወይ ጎዲልዎ ዘሎ ነገር ፈልጥ እዩ ነዚ ክሽፍን እዩ ዳኣ ዝደሊ እምበር ሓድሽ ነገር ኣይደልን እዩ ወይ ሓድሽ ኤርትራ ምምዕባል ኮ ጠፊእዎ ኣይኮነን ንኤርትራ ምህናፅ ኮ መንግስቲ ኤርትራ ጠፊእዎ ኣይኮነን ግን ክቐድሞ ዘለዎ ነገራት ስለ ዝበዝሕ ይቐድም ኣሎ ማለት እዩ ሕጂ ከዓ እዚ ሓውና ከዓ ኣነ እኳ ኣጋጌሞ ተዘይኮይኖም ማዕረ ክንዲዚ ክንህር ኣይግብኦን እዩ መንግስቲ እንድሕር ማእከሎ ኢልዎ ብኤምባሲ ደረጃ ጌርካ ምፃእ እንተኢልዎ እቲ ሰንሰለታዊ መስርሕ እዩ ዝነግሮ ዘሎ ሰንሰለት ከይተለጋገበ ሰንሰለት ክኸውን ኣይክእልን መስርሕ ከዓ ኩሉ ግዜ ሓደ ነገር ከዓ መስርሑ ሕልው ተዘይኮይኑ ሰንሰለት ናይ መንግስቲ ተዘይብሉ ግን ፍሽል እዩ ዝኸውን እዚ ሰብ እዚ ሕጂ ሓር ተመና ይግብኦን እዩ ኣይምተገብኦን ኣነ ክሪኦ ከለኹ ምክንያቱ ነቲ ጀሚርዎ ዘሎ ብሓቂ ብኤርትራውነት መንነት ሓሳብን ርድኢትን ድሕር ተበጊሱ ንምንታይ ሓረቕ ኩሉ መፅናዕቲ ኮ ዝበልዖ ሰብ የለን ኣቋርፅ ተባሂሉ ምሽ ምክንያቱ መቋረፂኡ ምስ መንግስቲ ምስቲ ኤምባሲ ተረዳዲኡ ከም ብሓድሽ ሓሳቡ ኣበጊሱ ክኸይድ ዳኣ ግብኦ እምበር ኣነ ቋሪፅዮ እዚ መንግስቲ እዚ ወከልቲ ከምዚ ዶ ውሕዳት ሰባት ዶ ገለ ንምንታይ ንሕና ንምንታይ ኣብ ከምዚ ምቁሻሽ ይኣቱ ሰብ ኣነ ነታ ትገርመኒ እዚኣ መምስ ሕጋዊ ነገር ኣብ ሕግን ሕጋውነትን ምስ በፃሕካ ንምንታይ ትኩሪ ማዕበል ሕጂ ከማይ ገይሩ ሕግን ሕጋውነትን ምስ በፅሐ እንታይ ኮይኑ ተቃውሞ ኣይኮይኑ እዚ ከዓ ሕግን ሕጋውነትን ምስ በፃሕካ ምቋም መንግስቲ ከማእክሎ ዘለዎ ነገራት ይፈልጥ እዩ ንኣብነት ንስኻ ብውልቅኻ ገንዘብካ ሒዝካ ኢንቨስት እንዶ ክገብር የበላ ብኤርትራ ብኤምባሲ ደረጃ ምፃን ንክብለካ ኣይትመፆ መንግስቲ ክሓተካ ዝኽእል ነገራት ተማልእ ተወዲያ ጎፋውንድሚ ግን ናይ መንግስቲ እዩ ናትካ ኣይኮነን ናይ ህዝቢ እዩ ናይ ህዝቢ ማለት ናይ መንግስቲ እዩ መንግስቲ ከማእክሎ ከዓ ግድን እዩ ንምንታይና ናይ ህዝቢ ስለ ዘዋፀልካስ ንስኻ ከም ሓደ ፖፑላር ኮንካ ክትወፅእ ትደሊ ፌመስ ክትከውን ትደሊ ንሕሰብ እባ ቅሩብ ኤርትራዊ እንተኮይና ብናይ ኤርትራውነት መንነትን ሓሳብን ንሕሰብ ጎፋውንድሚ ኢልካ ከፊትካ ህዝቢ ዋፂልካ ነዚ ህዝቢ ዘዋፀልካ ባዕልካ ከተመሓድሮ ምድላይ ንምንታይ ኣድለየ መንግስቲ ከመሓድረልካ እምበር መን ደኣ ናትካ ኣይኮነን ንስኻ መፅናዕትካ ሂብካ ኣለካ በቲ መፅናዕትካ መሰረት ከዓ ዝግበአካ ነገር ክትገብር ከተበርክት ግቡእካ እዩ ካብኡ ተረፈ ግን ናይ ህዝቢ ዝዋፃእ ገንዘብ መንግስቲ ከመሓድሮ ገድን እዩ ኣነ ብገንዘበይ ኢንቨስቲ ክገብር ተደልየ ግን መንግስቲ ይኮነን ዘመሓድር ናተይ ገንዘብ ናይ ህዝብን ናይ ውልቅን ክንፈላለዩ ኣለና ማለት እዩ ህዝቢ ዝሓገዘካ ኮ ብናይ መንግስቲ ተማእኪሉ መንግስቲ ዘለዎ ኣካል ክኸውን እምበር ውልቅኻ ጥራይ ከተመሓድር ኣይ ስለዚ እዚኣ ክትርድእዋ ትደልዩ ኤርትራውያን ኩሉ ግዜ ገፋውንዲ ምስ ዝወፅእ ንዓና መብሊዒናን መካሰሪናን ነቶም ከብዶም ዝህጠሩ ከዓኒ መፅረፊኦም ወይ ንክፀርፉ መልሓስ ነዳዲ ስለ ዝኾኖም ዘሎ ኩሉ ግዜ ዝኾነ ዝግበር ጎፋውንድሚ ብናይ መንግስቲ ዝተማእከለ ድዩ ብናይ ኤምባሲ ዝተማእከለ ድዩ ምዃኑ ነቲ ናብ ኤርትራ ዝግበር ናብ ሕሙማት ናብ ገለ ይበልኩን ኣነ ናብ ኤርትራ ዝግበር ኣብ ኤርትራ ከምዚ ክንሰርሕ ከምዚ ክንገብር ኢና ከምዚ ከነብል ኢና እንተኢሎም ግን
ዝመጽእ ዝኾነ ናይ ጎፋውንድሚ ግን ክንሓተሉ ክንክእል ኣለና ሰለስተ ሰባት ተቃወምቲ ክኾኑ ደልዩ ኣለዉ ንኣብነት ሪምና ምስ ወዲ ጣባ ዝሰርሕ ነበረ ናይ ህግደት ቪጅን ሩም ንሱ ዘበኣሶ ነገር እንተልዩ መንግስቲ ከማእክሎ ዘለዎ ገንዘብ ስለ ዝሓዘ መንግስቲ ኣይማእክሎኒ ኣነ ክፍተወሉ እየ ስለ ዝበለ እዩ ተቃዋማይ ኮይኑ ምስጢሩ እዚ እዩ ማዕበል መንግስቲ ከማእክሎ ዝሓተቶ ነገራት ከማእክል ስለ ዘይደለየ ውልቃዊ ረብሕኡ ከብዱ ከግጅፍ ስለ ዝደለየ ተቃዋማይ ኮይኑ እዚ እውን ከምኡ ይብገሳ ኣሎ ኣይ ሆፕ ተስፋ ገብር ኣብ ሓንቲ ኔክስት ቪድዮ ላ ይቕሬታ ከም ዝሓተተ ዝረኣኽዋ ስለዚ ዝሓውና ካብ ብንተኣሽሙ ተደሪኹ ዝኸይድ ሓሳቡ ኣማእኪልዎ መንግስቲ ዘለዎ ኮይኑ ክኸይድ ኣነ ይላብዎ ሕጂ እውን ተስፋ ይትቁረፅ ብመንግስቲ ዝተማእከለ ክኾነልካ መንግስቲ ዝፈልጦ ክኾነልካ ግን ኣለዎ ንኩሉ ሰብ እውን ከምኡ እዩ ንስኻ ቢዝነስ ኣይኮንካን ከፊትካ ዘለካ ንህዝቢ ረብሓ ህዝቢ ክረብሓሉ ዝኽእል ከዓ ብመንግስቲ ደረጃ ስለ ዝኾነ እዚ ኣብ ግምት እትካ ክትከይድ ኣለካ ይብል ኣነ ማለት እዩ ንቐፅል ንስማዓዮ እሞ ንቅፅል ኢና ዝኾነ ይኹን ፋንድ ብጎፋንድሚ ይኹን ብፋንድ ራይዚንግ ዲነር ድዩ ኣይንቅበልን ኢና ማለት ደው ኣቢልና ኣለና ኮምፕሊትሊ ኦፊሻሊ ደው ኣቢልና ኣለና it is very disappointed news ንኹሎም ማለት እዩ ወኪል መንግስቲ ኤርትራ ኣብ ውድብ ህብራት ሃገራት ኣብ whatever that in Washington DC ኣቶ ብርሃነ ደቀረይ ከመይ ቀኒኹም ሰላም ትህሉ ተስፋ ገብር I'm sorry ኣብዘን ዝሓለፈ ውህድ ክልተ መዓልትታት ማለት እዩ ብጣዕሚ ኣዝየ ኢሞሽናል እየ ነይረ ክረጋጋውን ኣይከኣልኩን ወላ ብድቕ ዝበለ ዲፕሬሽን እየ ኣትየ ነይረ ምክንያቱም እቲ ዘጋጠመ ኩነታት መቸም ትፈልጦ ኢኹም ከምዚ ኢለ ክዛረብ ኣለኒ ብዛቡ ግን ኣብዚ ስምዒት ከለኹ ኣብ ዝኾነ ገዛ ናይ እንዳሳሚ ገዛ ገለ መላኣቴ ሰባት ኣትዮም መዓት ነገር በቃ ዘሎን ዘየለን ሃንጀመንጂ መዓት ነገር ተዛሪበ ሕጂ ሪኮርድ ገይሮም ኣብ ኩሉ ቦታ ፖስት ገለ ገይሮም ንናቶም ፖለቲካ ክጥቀምሉ ከምኡ ገይሮሞ ማለት እዩ ኣነ I was not myself ኣነ ኣይነበርኩን ኣብቲ ቦታቲ completely I was very emotional كومو خوانا كل جيزة خنفلت لنا تكيري أجندا ينقل مالت إذا حجي بإيموشن إيموشنال كوينو أجندا يكوينو قني بعد زوجبرو يقازي هاي تجمع لودي ندحر منجس أطوع بليلك مس منجس زي من زي ترى لا أنت هون ህዝቢ ዝፈትሖ ጉዳይ ማስ ሚድያ ዝፈትሖ ጉዳይ እኮ ይኮነ እዚ ኩሉ ግዜ መንግስቲ እዚ ትገብሮ ዘለካ ኣነ ደስ ኣይበለኒ እንተይልካ ስለምንታይ ሓጋውነት ከተልብሶ ዘይትፅዕር ጉድለትካ እኮ እዩ ዝነግረካ ዘሎ ጠጠው ኣብል ማለት ጉድለት ኣለካ ማለት እዩ እንታይ ገይረ ወይ ሕጂ እዚ ሓሲብካዮ ዘለካ መደብ ንዓና ዝጠቅም ኣይኮነን ኣብ ኤርትራ ከብል ኣይክእልኒ ወይ እዚ ሓሲብካዮ ዘለካ መደብ ሕጋውነት ኣልብሶ እንተይልካ ሕጊ ነገር ይምህረካ ኣሎ ማለት ስለምንታይ ሕጊ ኢና ሕጊ ምሽ ኣለዋ ንሕጊ እንዲና ንዛረብ ሕጊ ክህሉ ኣለዎ ሕጊ ከምዚ ክኸውን ኣለዎ ብሕጊ ከምዚ እንዲና ንብል ሕጊ ክትመፅእ ከላ ንምንታይ ኢና ናብ ካልእ ወይ ካልእ ንኸውን ተቀይረ ሕጊ ባንእመን ሕጊ እንተኮይኑ ሕጊ እዩ ብሕጊ ንዛረብ ብሕጊ ንሕሰብ ሕግን ሕጋውነትን ነተግብር እንድሕር ከምዚ ከም ድላይካ ኮይኑ ዳ እሞ መንግስቲ برؤوس زبلع طرايني إرترا فتهلو مالدي أنتي بقول بوتو زقلقل زلق أنت يكون فلذا زحونا لكعيو تقاقيو كل جيزة نخلكم دك إري في أبز ماس ميديا نوص ويتوصوا سبات تزاربكم كلابوكم زقل أجندا أينكم سب نحنا نبغوسو حسب من قصة خدقفنا أنت خوينو كان ما أكلوا لنا من قصة زحاتو طلبات كان ما لعلنا بلبن بنهزبنا ربحان هاجرنا ربحان منقصنا ربحان نحسب اندحر كينا إذا كنا ما لعلنا اندحر نايولكنا ربحان حسب علينا كن كمزم ثلاثة زبالكم يمكن الناج كن بأجندة خنكون قليل مالتي فلذا حاولنا نابلب بتمليسيو بتز خدو كايدا لكيو سب بتز حقو سنغن نابلب بمملاسي أجندة خويني لكي مزارب بزحت خويني حجون وصيون خيملس يلابو أنا زخونة كم ماس ميدا رحق على نحد توسنا نجر زخونة تاتك سب زبل
ካብዝኒኑ ንብሎ የብልናን ናብ ልብኻ ብምምላስካ ኤርትራዊ ብምዃንካ ዘይጋገ ሰብ የለን ኢሞሽናል ዘይከውን ሰብ እውን የለን በቲ ስምዒት ተደሪግካ ዝሃብካዮ ከዓ ኤምባሲ ከይድካ ዝግባኣካ መቕፃዕትን ይቕሬታን ክትሓትት ይላበወካ ማለት እዩ ሓንቲ መወዳእታ ዝብለካ ካብዚ ማስ ሚድያ ርሓቕ ካብ ሶሻል ሚድያ ርሓቕ ሕጂ ኣየድልየካኒ ክትርእን ክሰምዕን የብልካን ኣጀንዳ ዝሃብካዮም በዚኣ ዓፂኻዮም ስለ ዘለካ ናብ ኤርትራውነትካ ብምምላስካ ኣነ ይሕበነልካ ንወዳኣ እያ እዚኣ እሞ ንስማዓዮ እስኪ ኣይነበረኒ ከምኡ ዓይነት ባህሪ እንድሕር ኣለኒ እዩ ናብ ሜድያ ክወፅእ ፅቡቅ ኣይነበረን እቲ ጌጋ ሙሉ በሙሉ ተቐቢለ ማዕረምታ ክግበረሉ ንዓኹም ካ የቕረይታ ንህዝበይን ንመንግስተይን ንሃገረይን ደፍቅር ሰበ ኣብ ፖለቲካውን ዝኾነ ይኹን ፀጊ ክህዝ ኣይደሊነ ስለዚ I'm sorry የቕረይታ ግበሩለይ ኣነ ከምኡ ናይ ብዙሓት ሰባት ደየለ ፀለመ ንዓይ ኣንፃረይ ተበገሱ ገለመለ ኣለው ስለዚ ኣነ ካብ መትከለይ ኣይወፃኹን ሎሚ ፅባ ኤሪትራ የለ ዝዝምር ዳትስ ኦል ኣነ ከማይ ድብል ሶ ኣይተሓዙለይ I'm sorry እቲ ፕሮጀክቴ ከዓ እቲ ኤምባሲ ኤሪትራ ሪጀክት ኢሉኒ ዘሎ ኢትስ ኦኬ ተቐቢለ ኣለኹ ብህጋዊ መስርዕ ክለብስ ስለ ዝግብኦ ድማ ብህጋዊ መስርዕ ክጅመረ ካብ ኤምባሲ ከም ባሓድሽ ኣፕላይ ገይረ ሚኒስትር ሕርሻ ከዓ ከም ባሓድሽ ኣፕላይ ገይረ ዓዲውን ከይድካ ድሳልጥ እንተኮይኑ ኣብ ዓዲውን ከይደ ከሳልጦ ፕሮግራሜ ክቕፅል ናብኡ ክምለስ ከዓ ተስፋ ገብር ቴንክ ዩ ሶ ማች ኣይተሓዞለይ ኣም ሶሪ ኣነ ሕጂ ብሬክ እዩ ዘድለይኒ ካብ ዝኾነ ሜድያ ብስምዒት ገለ ምዝራብ ፅቡቅ ኣይነበረን ኣም ሶሪ ስለዚ ስለተረዳኹምኒ ኣዝየ የመስግን ዓወትና ሓፋሽ ሰላማ በቃ ዝበሃል ኢልዎ እዩ ናብ ልቡ ብምምላሱን ናብ ሃገራውነቱ ብምምላሱን ኣነ እውን ይቕረ ይብለልካ በዚ ኣጋጣሚ ማለት እዩ ስለዚ ደቂ የረይ ይቕረ ንበለሉ መንግስቲ ክገብሮ ቆፅዖ ይኹን ከብሎ ዝግብኦ ከዓ ናብ መንግስቲ ዝግደፍ ከዓ ናብ መንግስቲ ንገድፎ ማለት እዩ ንሕና ክንግስፅን ክንምዕድን ጥራሕ እዩ ንኽእል እምበር ክንውስንን ዝኾነ መቕፃዕቲ ክንቀፅዕን ሓላፍነት የብልናን ዝተጋገየ ምእራም ዝበደለ ከዓ መንገዲ ዝሰሓተ ከዓ ናብ መንገዱ ናብ ሃገራውነቱ ናብ ህዝቡ ንምምላስ እዩ ፃዕርና ካልእ ብዙሕ እኳ ክንዛረበሉ ዘይንደሊ ነገራት እኳ ተኾነ ኣብ መንጎ እስራኤልን ኢራንን ዝተገብረ ነይሩ ኩሉ ግዜ ብናይ ሃይማኖት ደረጃ ክንሪኦ የብልናን ብናይ ሃይማኖት ቀዳማይ ነገር ኣብ ዓለም ሃይማኖት ኣምላክ ክርስቲያን ኢሉ እዩ ፈጢርና ብክርስቲያን ከዓ ኩልና ሓደ ኢና ሙስሊምና ገለመለና ኩልና ሓደ እዩ ኣምላኽ ኣይፈላለን እዩ ኣምላኽ እግዚኣብሔር ንኤርትራ ህዝቢ በይኑ ኣይጥምት ንእስራኤል በይኑ ይጥምት ንካልእ ንኣሜሪካውያን በይኑ ይጥምት ኣምላኽ ንኩልና ሓንቲ መንገዲ ሂብና ኣሎ ዝፀደቐ መንግስተ ሰማይ ከም ዝኣቱ ህዝቢ እስራኤል ጥራይ መንግስተ ሰማይ ይኣትዩ ህዝቢ እስራኤል ጥራይ ናብዚ ከምዚ ክገብር ኢሉ ኣብ መፅሓፍ ቅዱስ ኣይፀሓፈልናን ከምኡ እውን ኣይኮነን ኣምላኽ ፈጣሪና ማለት እዩ ገለገለ መራሕቲ ሃይማኖታት ወፂኦም ብዛዕባ ህዝቢ እስራኤል ኢራን ትድብድቦ ዘላ ሕማቕ ምዃኑ ገለ ክንድግፍ ተኮይናስ ንህዝቢ እስራኤል ምድጋፍ መሓሸና ኢሎም ዝዛረቡ መራሕቲ ሃይማኖታት ኣለዉ እዚኦም ኩሉ ግዜ ፖለቲካ እንታይ ምዃኑን ሃይማኖት እንታይ ምዃኑን ወይ እምነት መራሕቲ ሃይማኖት ምዃን እንታይ ማለት እዩ ኢሎም ክሓስቡ ግብኦም እዚ ኣብ ልዕሊ ኢራንን እስራኤልን ዝግበር ነበረ ፖለቲካ እዩ ምፅናት ዓሊት ኣይኮነን ፖለቲካ ረብሓ ስለ ዘለዎም ማለት እዩ እስራኤል ተስጋኣያ ኢራን ከዓ ተስጋኣኒ እያ ትብል ትወዲያ ክልቲአን ሰጋጋ እየን እቲኣ ነቲኣ ከይጥፈአት እቲኣ ነቲኣ ከይጥፈአት ኣይትቐስኒ ማለት ኣብ ምምሕዳር ማለት እዩ እምበር ኣብ ህዝቢ ይኮነን ህዝቢ ጠፊእ ይጠፍእኒ ሕጂ እስራኤላውያን ቀዳማይ يس ናይ እግዚኣብሔር ፍጡራት እዮም ኩላትና ናይ እግዚኣብሔር ፍጡራት ኢና እስራኤላውያን ጥራይ ኣይኮኑን ፍጡራት ኣምላኽ ንምንታይ ኣብኡ ተፈጢሩ እኳ ማእከል ዓዲ ስለ ዝኾነት እምበር ካብ እስራኤል ወይ ናይ እስራኤል ዘርኢ ሒዙ ክፍጠር ስለ ዝደለየ ኣይኮነን ወይ ንእስራኤል ስለ ዝፈትዋ ኣይኮነን ኩሉ ግዜ ኣብ መፅሓፍ ቅዱስ ተገንፂልኩም እስራኤል ማእከል ናይ ዓለምናስ ኣብ ማእከል ዘላ እያ ብከምኡ ከዓ ኣብኣ ተፈጢሩ ኣብኣ ተወሊዱ ኣብኣ ኩሉ ነገር ኣብኣ ሓሊፉ ማለት
ካልእ ዓለም ህዝቢ ይነበረን ማለት ኣይኮነን ግን መምሃሪ ናይ ዓለም ኣምላኽ ፈላላይ ከም ዘይኮነ ንኸረጋግፅ ኢሉ ደኣ ዝገበሮ እምበር ንህዝቢ እስራኤል ስለ ዝፈቱ ይኮነን ስለዚ ብዙሕ ታሪክ ናይ ህዝቢ እስራኤል ክህሉ ክእል እዩ ካብ ግብፂ ከም ዘውፅኦም ብዙሕ ነገር ኣሎ ኣብ እስራኤል ሙስሊም ኣሎ ኣብ እስራኤል ዘይኣምን ኣሎ ኣብ እስራኤል ኣማኒ ኣሎ እስራኤል እኮ ኣማኒት ናይ ክርስትና ኣይኮነትን ክንፈልጦ ዘለና ኣይሁድ እዮም ኣይሁድ ማለት ከዓ ዘይኣምን ማለት እዩ ተወዲያ ንምንታይ ንኩሕዶ ነዚ ተወሊዱ ካብ ኣዴና ቅድስቲ ማርያም ተወሊዱ ደሙን ስጉኡን ከፍ ኢሉ ንዓለም ዘድሓናሲ ኣይኣምኑሉን እዮም ስለምንታይ ደኣ ንዘይኣምኑሉ ከምዚ ጌርኩም ተውፁ ንሓስቦ ዘለና ነገራት ፖለቲካን ሃይማኖትን ኣይነወሃህዶ ምድጋፍስ ሓደ ኣሎ ዝሰማዕኮስ ምድጋፍስ ንእስራኤል ምድጋፍ ክሸና ኢሉ ስለምንታይ ካልእ ተተርፈስ መፅሓፍ ቅዱስ ሒዝና ብእስራኤል እኳ ንኸይድ እሱ ይኮነ እቲ ቀንዲ መሰረታዊ ነገር ህዝቢ ክጠፍእ ከሎ ዓገብ ምባል እዩ ዘድልየካ ንዓኻ እስራኤል ያኮ ተበጊሳ ንኢራን ክትሃርብ እስራኤል ያኮ ዝወንጨፈት ብውሽጢ ብዙሕ ነገራት ተሰሪሑ ክኸውን ይኽእል እዩ ወላ እቲኣ እውን ተሓስብ ትኸውን ትኽእል እያ ግን ንሕና ንሪኦ እንታይ እዩ ኣብ ግብሪ መን ነቲ ሕማቕ ነገር ትገብር ኣላ እስራኤል ደይኮነትን ኣብ ፍልስጤም ትዕኑ ዘላ ትቐትል ዘላ ብጥሜት ተብል ዘላ እዚ ክትኩንኖ እዩ ዘለካ ከም ሰብ ኢኻ ከም ክርስቲያን ወይ ከም ኣማኒ ወይ ከም ናይ ኣገልጋሊ ቤተክርስትያን መጠን ሰብ ማንም ይኹን ማንም ብሕብሩ ዝፈላለ ሰብ የለን ሰብ ሓደ እዩ ኣብ ቅድሚ ፈጣሪ ኣነ ይኹን ማንም ሓደ ኢና ዝፈላለዩና ግብርና ጥራሕ ስለዚ እስራኤል ከዓ ኣብ ህዝቢ ዓለም ዝፈላለያ ግብራ እዩ ብግብራ ዓለም ፀሊኣታ ኮኒናታ ከንፊናታ እዚ ክንፈልጦ ክንክእል ኣለና ማለት እዩ ወገንነት ዘይኮነ ኩሉ ግዜ ንኤርትራ እንታይ ረብሓ ሒዝላ ይመፅእ ጥራሕ ኢና ንርኢ ፖለቲካ ኢና ንሪኦ ንዝኾነ ነገር ኣሜሪካ ክደክም ከላ ናይ ኤርትራ ረብሓ እንታይ እዩ ናይ ኣሜሪካ ምድካም ክንርኢ ክንክእል ኣለና ካልኦት ሃገራት ክትስእ ከለዎ ንኣብነት ናይ ቻይና ምትሳእ ንኤርትራ ዓብ ረብሓ እዩ ስለዚ ቻይና ክትስእ ንደሊ ንሕና ምክንያቱ ረብሓና እንታይ እዩ ኤርትራ ቻይናን ከመይ ኣለዋ ኣሜሪካ ተሲኣ ማለት ግን ንኤርትራ ፀቕጢ ስለዝኾነ ናብ ዝነበረቶ ምምላስ ወይ ንድሕሪት ምምላስ ስለዝኾነ ኣሜሪካ ክትምዕብላ ይንደልያን ኢና ኣብ ፖለቲካ ዓለምና ሓይላ ክትወፅእ ኣሜሪካ ኣይደልን እዩ ቻይና እውን ሓይላ ክትወፅእ ኣይደልን እዩ ተመጣጣኒ ሓይሊ ሒዘን ክወፃ ግን ደሊ ምክንያቱ ንሕና ምስ ዘርባሐና ክንሰርሕ ማለት እዩ ስለዚ ኩሉ ግዜ ኣብ ፖለቲካ ዝኾነ ንሪኦ ንሕና ፀግዕነት ወይ ወገንነት ኣይኮነን ንኤርትራ እንታይ የርብሓ ንኣብነት ኣብ ናይ ውግእ ናይ ቻይና ናይ ሩስያን ናይ ዩክሬንን ንኤርትራ እንታይ ሒዝላ ይመፅእ ኢልካ ትሓስብ ምክንያቱ እቲ ውግእ እቲ ምስ መፀ ኤርትራ ዲፕሎማሲኣ ከተሕድስ ክኢላ ስለዚ ረብሓ ኣለዋ ኣብቲ ዘርባሓ ወገን ከዓ ትፅጋዕ ማለት እዩ ብከምኡ ደረጃ ዳኣ ረእይዎ እምበር ውግእ ስቂልካ ናብ ሃይማኖት ናብ ገለ እቲኻ ኣይፈልጥኹምን እዮም እኮ ኣይፈልጥናን እዩ ሃገርና እንታይ የርባሓ ዳኣ ክንሓስብ ኣለና እስራኤላውያን ናይ ብሓቂ እስራኤላውያን ድሕር ናይ ክርስትያን ዓዲ ኮይኑ ንምንታይ ኤርትራውያን ክጋፍዑ ይድለ ድሕር ብሓቂ ድሕር ንሓስብ ኣሊና ክርስትያናዊ እኮ ኣይጋፍዕን እዩ ሓቂ ክርስትያን ይጋፋዕ እምበር ኣይጋፍዕን እዩ ብፍላይ እቲ ኣማኒ ኦርቶዶክስ ንብሎ ዘለናስ ተገፋዕ እዩ ኣብ ዝኾነ ቦታ ከይዱ ሓቂ ግን እስራኤል እንዳቀተለቶም እንዳገፈዐቶም ነንሕድሕዶም ክበኣሱ እንዳሰርሐት ከላሲ ስለምንታይ ኣብ ጎድና ትኸውን ስለምንታይ ትድግፋ ዘይትቃወማ ስለዚ ንኩሉ ነገራት ብከምዚ ብናይ ረብሓ ኤርትራ እምበር ብናይ ሃይማኖት ርኢና ክንዛረብ ኣይንኽእል ኢና ናይ ሃይማኖት ሰባት ዓገብ ክብሉ ከዓ ይግባእ እዩ ስለዚ ብከምዚ ንረኣዮ ኣብ መንጎ ኢራንን እስራኤልን ዝተገብረ ውግእ ኣብ ቀፃሊ ብስፍሕ ዝበለ ዲቴይል ኣቲና ክንዛረበሉ ኢና ንሎሙ ግን ገለገለ መራሕቲ ሃይማኖት ክዛረቡ ስለ ዝሰማዕኩ እየ ክግስፆም ኢለ ወፅየ ማለት እዩ ካልኣይ ብድሕሪኡ ንሪኦ ኣብ መንጎ ኢትዮጵያን ኤርትራን ውግእ ኣሎ ገለ ዝብል ኣሎ እሱ እውን ነቢይ ክብሎ ክእል ነቢ ኣወል ስዒድ ዝተዛረቦ ኣሎ ኣብ ቀፃሊ እኳ ብዝያዳ ብዛዕባኡ እውን ክንዛረብ ኢና ክልተ ነቢያታት ከምፀልኩም እየ ናይ ኣወልን ናይ ሓደን ማለት እዩ መን እዩ ንውግእ ዝደሊ መን እዩ ውግእ የለን ዝብል
ውግእ ከሎ ድዩ ዝብል ክነዛረበሉ ኢና ኣብ ቀጻሊ ብዝያዳ ብሰፊሕ ክንሪኦ ኢና ማለት እዩ ተመሳሳይ ንሪኦ እዛ ሓንቲ ቪድዮ ኣላ ከርእየኩም እሞ ስሕቁ ኢኹም እምበር መዕለቢስ ኢና ኣነሲ ክሓተካ ዳልኩ እንታይ እያ እዛ ናይ ኢትዮጵያ መርከብ እንታይ መርከብ ዘለዎ ኢትዮጵያ ቃላይ ሲኢኖም ላስ ፈቀዱ ኮለል ክትብል ተዋሪዳ እዛ ብመኪና ተፃዒና ትኮለል ትብል ዘላ እወ ዓመት ገይራ ኢትዮጵያ መርከብ ኣለዎም እዚኦም ባሕሪ ዘለዎ ኢትዮጵያ ሲኢኖም ላ እንዲኦም ኮፍ መበል እሞ ኣብ ማኪና ተፃዒና ኮለል ፈቀዱ በረኻ ኣበይ ዓሪፋ ክኮን ትኸውን ከምዚ ነገራት ዘስሕቃ ይስኣን እዚ በራሕ ዘርኦም ሓደ እውን ኣለዎም ሳልሳዮም ረሲዐ ኣቕሪብካ ግበረለይ በዚ ኣጋጣሚ እዚኦም ሰለስተ እዚኦም ንቲክቶክ ይኹን ንህዝቢ ኤርትራ ፈታሕ ዝገብሩ ዘለዉ ሰባት እዮም ብጣዕሚ ዘዘናግዑ ዘለዉ ብቃላቶም ይኹን እቲ ካልቸር ወይ እቲ ባህሊ ከይረስዑ ቃንኦም ከይቀየሩ ዝዛረቡ ዘለዉ ወይ ዘዘናግዑ ዘለዉ መንእሰያት እዮም ብጣዕሚ እዮም ዘስሕቁኒ ከምዚ ዓይነት መስሓቃት ተሊኩም ወይ ተረኺብኩም ቪድዮታት ብኢቦክስ ጌርኩም ወይ ድማ ብተፈላለዩ ኣብ ቦታ ኮመንት እውን ወይ በቲ ዝግበር ጌርኩም ኣይሚን ብመሰንጀር ገለ ጌርኩም ክትሰዱለይ ይላኩም ማለት እዩ ስለዚ እዚ መስልቲ ንሎማዓንቲ ዘዳለኽልኩም ኣዝዩ ዘስሕቕ እዩ ኢትዮጵያ ባሕሪ ዘይብላ ክንዲገለ መርከብ ገዚኣ ምሽኪነይቲ መርከብ ኣብ ጉዕዞላ ስቲል ጉዕዞላ ኣብ ገለ ፀሪፋ ከም ትወድቕ ፍሉጥ እዩ ከም ትፀድፍ ፍሉጥ እዩ ምክንያቱ ባሕሪ ዘይብልካ ንምርኢት ምቕራባ ትርጉም ዘለዎ ኣይኮነን ባይዘወይ ንሎም ዘዳለኽዎ መደብ እዚ ነይሩ ደቂ ዓደይ ኣብ ቀጻሊ ብካልእ ትሕዝቶ ክሳብ ንራኸብ ተሰናዩ ምዛ መስሓቅ ዘረባ ናይ እዞም ኣሕዋትና ክገድፈኩም እየ ኣብ ቀጻሊ ብዓቢ ኣርእስቲ ክንራኸብ ኢና ፕሊስ ከምቲ ልሙድ ሳብስክራይብ ሸር ላይክ ኮመንት ኣይተውሕዱ ብፍላይ ሳብስክራይብ ኣይተውሕዱ ናብ ዝኾነ ኤርትራዊ ወይ ኣሕዋትኩም ኣዕሩኽትኩም ንክባፃሕ ከዓ ኣዝማድኩም ንክባፃሕ ከዓ ሸር ግበሩ ላይክ ብጣዕሚ ሓጋዚ እዩ ቫይራል ኮይኑ እቲ ቪድዮ ናብ ነብሰ ከፍ ሰብ ክበፅሕ ከዓ ሓጋዚ ስለ ዝኾነ ላይክ እውን ኣይተውሕዱለይ እንዳበልኩ ኣብ ቀጻሊ ብዝተፈላለየ ቪድዮታት ክሳብ ንራኸብ ተሰናዩ ደቂ ኤረይ ፕሊስ ሸር ላይክ ሳብስክራይብ ከምኡውን ሃናፅ ርእቶ ተሊኩም ከዓ ኣብ ቦታ ኮመንት ክደፍለይ ርእቶኹም ንክቕበል ድልው በዚ ይዓፁ መደበይ ተሰናዩ ኣብ ቀጻሊ ንራኸብ ቻው ካብ መጀመርቱ ዝተገብሩ ገዚኦም ለካ ኣለኾነ ገዚኦም መደብ ሰሪሖማ እንታይ እንታ ክትኮን ንምዃና ዋይ ጣናነሽ ሽማ እንዴናነሽ ጣናነሽ ሽማ ብለካ ጣናነሽ ፍቆ ደበረኻ ካብዚ ክንድት እንድያ ትበፅሕ ክንዱ ድኾን ቃላይ ደይብሎም ዝክንዱ ድኾን መርከብ ገዚኦም ክላ ኢትዮጵያ ካስቂሎም መዘርባዕ ዝኾነ ዓዲ ስኢሎም ስታይ ክገብሩ ደይ ስታይ ኣነ ባይ መል ሓሳብ ቶም ዓዲት እዮም ደሞ ተህዲዳ ቦም ደሎ ፎይታ ባሕሪ ይብሎም ቐላይ ይብሎም ሲ ወይ ኣብቲ ዓባይ ትበሃል ወስድዋ ኣለዎም እንዲ ውሕድ ከመይ ንኽእትዋ እንድምንታይ ድያ ትኸውን مرعاو خي حزاف عارف مرعاو حزاف بهالزي أنا نيش ندي أشما هم حكي نيش بحرا دليم دبهاس حكيمه أعتبر حزام تاشو منبر معلبس